በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክርስቶስ ተንሥአ እሙታን በዐቢይ ኃይለ ወሥልጣን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ ኮነ ፍስሐ ወሰላም። ቅዱስ እግዚአብሔር አምላኽና ብሰላም ብፍቕሪ ነቲ ጾምና አጀሚሩ ከምኡ ድማ አፈጺሙ ናብ ብርሃነ ትንሣኤው ዘብጽሐና ቅዱስ እግዚአብሔር አምላኽና ክብርን ምስጋናን አምልኾን ውዳሰን ሎምን ንዘንቲ ዕለትን ንዕኡ ይኹን። ቅድስትን ንጽሕትን እማ አምላክ ቅድስተ ቅዱሳን ድንግል ማርያም ጸሎታን በረኸታን አይፈለየና። ሕራይ እምበኣር ኩልኹም ህዝበ ክርስቲያን እንኳዕ እግዚአብሔር ብሰላም ብፍቕሪ ብሓድነት ናብ ዝኽሪ ትንሣኤ ጎይታናን አምላኽናን መድሓኒናን ኢየሱስ ክርስቶስ ብሰላም አብጽሐና ክብል ይደሊ። ምክንያቱ እዚ ዕለት እዚ ዓብይ ስለ ዝኾነ እቲ ዕብየቱን እቲ ክብረቱን እናዘከርና ነቲ ዝተኸፍለልና ውዕለታ እናስተንተና ከነኽብሮ ይግባእ ስለ ዝኾነ እሞ ድማ ካብ ባርነት ናብ ሓርነት ካብ ጸልማት ናብ ብርሃን ካብ ሞት ናብ ህይወት ዝተሰጋገርናሉ ዕለት ስለ ዝኾነ ነዚ ዕለት እዚ ክንሕጎሰሉን ክንጽምብሮን ምስ ትንሣኤ ክርስቶስ ሕብረት ክህልወናን እንሆ ተሲና ነቲ ዝተገብረልና ውዕለታ ብምርዳእ ከነኽብሮን ናይ እግዚአብሔር ቅዱስ ፍቓድ ይኹነልና። ስለዚ እምበኣር ሎሚ ከም ሓሳብ እንወስዶ ንእሽተይ መልእኽቲ ቃል እግዚአብሔር መምሃሪ እንሆ ሐዋርያ ቅዱስ ጳውሎስ ከም ዝተዛረቦ ከምዚ ኢልሎ ንሱ ኸዓ ሞት ብህይወት ምንቲ ክልወጥ ንሱ ምንቲ ሓጥኣን ሞተ ዝብል እዩ። ነዚ ሓሳብ እዚ ከም እንርድኦ እቲ ምንቲ ሓጥኣን ሞተ ዝብል ኣብ ሮሜ ምዕራፍ 5 ፍቕዲ 6 ዘሎ ሃይለ ቃል በቲ ምዱብ ግዜ ምንቲ ሓጢኣን ሞተ እዩ ዝብል። ስለዚ እዩ ድማ ምስቲ ኣብ ቀዳማይ ካልኣይ ቆሮንጦስ ምዕራፍ 5 ፍቕዲ 4 ዘሎ ሞት ብህይወት ምእንቲ ክልወጥ ዝብል ሓሳብ ኣጣሚርና ነዚ ሓሳብ እዚ ጎይታናን አምላኽናን መድሓኒናን ኢየሱስ ክርስቶስ ክመውት ክስቀል ክግረፍ ምኽንያት ዝኾኖ ነገር እንታይ እዩ ነይሩ እንተዳኢልና ሞት እቲ ክሰዓር ዘለዎ ናይ ጥንቲ ጸላኢ ሞት ስለ ዝነበረ ሞት ድማ ናይ ውፅኢት ናይ ሓጢአት ስለ ዝኾነ ነዚ ከርሕቕ ጎይታናን አምላኽናን መድሓኒናን ኢየሱስ ክርስቶስ ኣብ መስቀል ተሰቂሉ ተገሪፉ ምእንታና ሞተ። ስለዚ ከዓ እምበኣር ሐዋርያ ቅዱስ ጴጥሮስ ኣብ ቀዳማይ መልእኽቱ ምዕራፍ 1 ፍቕዲ 21 ክሳብ 22 ዘሎ ካብ ሓጢአት ከርሕቐና ብጽድቂ ካብ ሓጢአት ርሒቕና ብጽድቂ ምእንቲ ክንነብር ንሱ ምእንታና ሞተ ቆሰለ እናበለ ዝዛረብ። ስለዚ ጎይታናን አምላኽናን መድሓኒናን ኢየሱስ ክርስቶስ እቲ ንደቂ ሰባት ገዚእዎም ዝነበረ ስልጣን ናይ ዲያብሎስ ኣርሒቑ ንዲያብሎስ ስልጣኑን ኣጽዋሩን ገፊፉ ጽድቂ ኣምላኽ ተኺሉ ደቂ ሰባት ከምቲ ብኣዳም ናብ ሓጢአት ዝኣተዉ ከምኡ ድማ ብክርስቶስ ኢየሱስ ኣቢሎም ኣብ ጽድቂ ምእንቲ ክነግሱ ንሱ ኢየሱስ ክርስቶስ ምእንታና ተሰቕለ ሞተ ተቐብረ ምእንቲ ጽድቅና ከዓ ተንስአ። ስለዚ እቲ ትርጉም እምበኣር ከምቲ ሐዋርያ ቅዱስ ጳውሎስ ዝበሎ ወይ ከዓ ዝምህረና ሓሳብ እቲ ትምህርቲ ኣብ ሮሜ ምዕራፍ 6 ዘሎ ሃይለ ቃል ከምዚ ይብለና ምስኡ ሓቢርና እንተ ደኣ ሞይትና ምስኡ ሓቢርና ከም ንትንስእ ርግጽ እዩ ይብል። ስለዚ እምበኣር ምስ ክርስቶስ ሓቢርካ ሙማት እንተ ደኣ ርግፀኛ ኮንካ ምስ ክርስቶስ ሓቢርካ ከም እትትስእ እውን
ርግፀኛታት ኢና ይብል ሐዋርያ ቅዱስ ጳውሎስ። ስለዚ እምበር ደቂ ሰባት ካብ ሓጢአት ተሲኦም ብጽድቂ ምእንቲ ከይነብሩ ጨቁኑ ሒዝዎም ዝነበረ ሓጢአት ስዒሩ ብጽድቂ ምእንቲ ክንነብር ካብ ሓጢአት ርሒቕና ከምቲ ሐዋርያ ቅዱስ ጴጥሮስ ዝበሎ ብጽድቂ ምእንቲ ክንነብር ክርስቶስ ኢየሱስ ምእንታና ሞተ፣ ተሰቕለ፣ ተገርፈ፣ ኣብ ሳልሳይ መዓልቲ ድማ ከምቲ ቅዱሳት መጻሕፍቲ ዝብልዎ ካብ ሞት ተፈልዩ ተንስአ። ስለዚ ናኻ ክርስቶስ ተንስአ ሙታን ክርስቶስ ካብ ሙታን ተሲኡ ብዓቢ ሓይልን ስልጣንን ንብል። ስለዚ ናይ ክርስቶስ ትንሳኤ ብዓቢ ሓይልን ስልጣንን ካብ ሙታት ተንሲኡ ንሰይጣንን ኣጽዋሩን ስዒሩ ድማ ነቲ ኣብ ልዕሊ ኣዳምን ደቁን ነጊሱ ዝነበረ ሞት ኣጥፊኡ ናብ ህይወት ለዊጥዎ። ከምቲ ኣርእስቲ ትምህርትና ሞት ናብ ህይወት ምንቲ ክልወጥ ዝበልናዮ ንሞት ናብ ህይወት ለዊጥዎ። ስለዚ ሕጂ ሞት እቶም ብክርስቶስ ኢየሱስ ዝኣመኑ ናብ ናይ ዘለዓለም ህይወት ዝሰጋገርሉ መንገዲ እዩ ማለት እዩ። ስለዚ እዚ ሞት እዚ ብሞቱ ንሞት ቀቲልዎ ወበሞቱ ቀተሎ ለሞት ብሞትካ ንሞት ኣጥፊእኻዮ ብሞቱ ንሞት ስዒርዎ ኢና ንብል ዘለና። ስለዚ እምበር በቲ ብክርስቶስ ዝርከብ ዓወት ተዓዊትና ሞት ኣበየለው ዓወትካ እናበልና ክንጭድር ኣብ ልዕሊ ሞትን ሓይሉን ከዓ ረጊፅና ብቅድስና ብጽድቂ ምእንቲ ክንነብር ክርስቶስ ምእንታና እንታይ ኮነ ኢና ክንብል ጸኒሕና ሞተ። ስለዚ እዩ እምበኣር እቶም ኣርባዕትዮም ወንጌላውያን ብሕልፊ ከዓ እቶም ሰለስተ ኣብዚ የለን ከምቲ ዝበሎ ተንስኡ ኢሎም። ምክንያቱ ነተን ናብ መቃብር ዝኸዳ ኣንስቲ ከበስረን እንከሎ እቲ መልኣኽ ኣብዚ የለን እቲ ተነቢሩሉ ዝነበረ ቦታ ንዕነርአያ ንሱ ተስኡ እዩ ዝብል እሞ ኣብ ትንሳኤ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣስተንቲና ኣስተውዒልና እቲ ክብደቱን እቲ ክብረቱን ተረዲእና ነዚ ሸለል ወይ ከዓኒ ከይነዓቕና ብቅድስናን ብጽድቅን ምእንቲ ክንነብር ነቲ ምእንታና ዝሞተ ዝተሰቕለ ዝተቐብረ ንሆ ምስኡ ምእንቲ ክንትስእ ካብ ሓጢአት ቀደም ብሓጢአት ብበደልኩም ሙታን ነበርኩም ሕጂ ግና ምስ ክርስቶስ ኢየሱስ ኣብ ሰማያት ኣቐመጠኩም ተባሂሉ ከም ዝተጻሕፈ። ስለዚ ኣብ ቅድመ ኣምላኽ ብቅድስና ዝተቐመጥና ምእንቲ ክንከውን ብጽድቂ ዝተቐመጥና ምእንቲ ክንከውን ነቲ ተቐሚጥናሉ ዘለና ክቡር ቦታ ፈሊጥና ብቅድስና ምእንቲ ክንነብር ነቲ ዝተገብረልና ዋጋ ክንፈልጦን ክንርድኦን ይግባአና እዩ ማለት እዩ። ንምንታይ ነቲ ህያው ምስ ሙታን ትደልዮ ኢሉ። ስለዚ ህያው ዝኾነ እምነት ሒዝካ ኣብ ሓጢአት ትነብር እንተለኻ ኣብ ደንበ ሙታት ትነብር እንተለኻ እቲ ሽግር ነቲ ዝተኸፍለልካ ዋጋ ዘይምርዳእን ዘይምፍላጥን ዘይምስትንታንን እዩ ዝኸውን ማለት። ስለዚ እምበኣር እዚ ናይ ሎሚ መልእኽቲ ነቲ ንሞት ናብ ህይወት ዝለወጠ ንሕና ብህይወት ምእንቲ ክንነብር ንሕና ምእንቲ ከነስተማቕሮ ንሕና ምእንቲ ክንቅደስ ንሕና ኣብ ጽድቂ ኣምላኽ ምእንቲ ክንነብር ነቲ ዝተኸፍለልና ዋጋ ክንርዳእ ዝተኸፍለ እዩ። ስለዚ እቲ ክድምሰስ ዝነበሮ ጸላኢ ሞት ሓጢአት ዲያብሎስ ተደምሰሱ ተሳዕሩ። ስለዚ ጎይታ ዓለም ኢየሱስ ክርስቶስ ከዓ ሞት ብናይ ክርስቶስ ሞት ተሳዕረ። እቲ ናይ ሓጢአት ዓስበ ሓጢአት ሞት ዝበሃል ዝነበረ ተሳዕረ። እቲ ብኣዳም ዝመፀ ሞት ብክርስቶስ ኢየሱስ ኣቢሉ ተሳዕረ። ስለዚ እዩ ቅዱስ ቃሉ ደጊም ሞት ኣብ ሲኦል ደጊም ሞት ኣብ ልዕሊኡ ስልጣን የብሉን ኢሉ። ደጊም ሞት ኣብ ልዕሊ ክርስቶስን እቶም ብክርስቶስ ኢየሱስ ዝኣምኑን ስልጣኑ የብሉን። ምክንያቱ ተገፊፉ ስልጣኑ ተገፊፉ እዩ። ስለዚ እምበኣር ብጽድቂ ምእንቲ ክንነብር ኣብ ጽድቂ ምእንቲ ክንነብር ንስልጣን ሞትን ዲያብሎስን ገፊፉ ናብ ጽድቂ ናብ ብርሃን ዘውፃና ኣምላክ ኣብ ትንሳኤ ነዚ እናዘከርናን
እናስተንተናን ከነኽብሮን ይዝግባአና ስለዚ ከምዚ ይብል እቶም ሙታን ድማ ብዘይበርስ ክትንስእዮም ንሕና እውን ክንልወጥ ኢና ስለዚ ኣብ ትንሳኤ ካብ ስጋዊ ተሓሳስባን ስጋዊ ስነ ምግባርን ተለዊጥና ብቅድስና ብጽድቂ ክንነብር ጽድቂ ክንሰርሓሉ ክንፈርየሉ ይግባአና ስለዚ እምበር ጽድቂ ክንፈሪ እዩ መጽሓፍ ቅዱስና ዝነግረና እዚ ሓሳብ እዚ ኣብ ቀዳማይ ቆሮንጦስ ምዕራፍ 15 ፍቕዲ 52 ዘሎ ሃይለ ቃል ክንሪኦ ንኽእል ኢና ስለዚ ኣብ ሮምዮ እውን እቲ እቶም ብክርስቶስ ዝኣመኑ ብህይወት ምንቲ ክነብሩ ገዛእ ርእሶም ምስ ክርስቶስ መይቶም ተስዮም ምንቲ ክርስቶስ ብህይወት ይነብሩ ከም ዘለዉ ይቁፀሩ ኢሉ ንርእስና ምስ መን ኢና ንቆፅራ ብኸመይ ኢና ንቆፅራ ብኸመይ ኢና ንርዳእ ዝብል ሓሳብ ክርዳእናን ክንነብረሉን ከነስተንትኖን ይግባአና እዩ ምስ ክርስቶስ ህያዋን ገበረና ምስ ክርስቶስ ህያዋን ገበረና ብመን ብክርስቶስ ንሕና ብበደልና ብኃጢአትና ሙታን ነበርና ምስ ክርስቶስ ግን ህያዋን ገበረና ኢሎ በኤፌሶን ምዕራፍ 2 ፍቕዲ 5 ቲቶ ምዕራፍ 3 ፍቕዲ 3-4 ዘሎ ክንርኢ ንኽእል ኢና ካብ ሙታን ብምትንሳእ እውን በኹር ትንሳኤ ገበሮ ስለዚ ቅድሚኡ ንሞት ስዒሩ ዝተንስአ የልቦን ንቅድሚ ሕጂ እውን ክመጽእ ዝኽእል ኣካል የልቦን ስለዚ ክርስቶስ ሓንሳእ ንሓዋሩ ንሞት ስዒሩ ኣብ ልዕሊ ሞት ዝተዓወተ እዩ ስለዚ እቶም ብኡ ዝኣምኑ ድማ ንሞቶም ስለ ዝሞተ ነቲ ዝስዕሮም ዝነበረ ጸላኢ ስለ ዝሰዓረሎም ዕውታት ኮይኖም በቲ ናይ ክርስቶስ ዓወት ተላቢሶም ኣብ ጽድቂ ኣብ ቅድስና ኣብ ፍቕሪ ኣብ ሓድነት ይነብሩ ማለት እዩ ክርስቶስ ንኃጢአት ከርሕቕ ኢሉ ከም ዝተገልጸ ትፈልጡ ኢኹም ኢሉ ስለዚ ናይ ክርስቶስ ምግላጽ ነቲ ኣብ ደቂ ሰባት ነጊሱ ዝነበረ ናይ ዲያብሎስ ኃጢአት ኣጋዛዝኣ ኩሉ ከርሕቕ ከፍርስ ኢልዩ ዝተገልጸ ይብለና ስለዚ ግልጸት ዝኸዓኒ ተወሊዱ መጺኡ ተቐቢሩ ተሲኡ ንኃጢአትን ሞትን ስዒሩ እንደገና ብኽብሪ ንሰማያት ከዓርግ እዩ ማለት እዩ ደጊም ምክንያቱ እቲ ጸላኢ እቲ ክድምሰስ ዘለዎ ናይ መወዳእታ ጸላኢ ሞት እዩ ቀዳማይ ቆሮንጦስ ምዕራፍ 15 ፍቕዲ 26 ዘሎ ሓሳብ ክንርድኦ ንኽእል ኢና እዚ ጸላኢ እዚ ተደምሲሱ ንብሎ ዘለና ተሳዒሩ ንብሎ ዘለና ስለዚ እምበኣር ነቲ ብልዕሊ ደቂ ሰባት ነጊሱ ዝነበረ ጸላኢ ስዒሩ ንደቂ ሰባት ብፍቕርን ብሓድነትን ናብ ምስ እግዚኣብሔር ሓድነት ገይሮም ምስ እግዚኣብሔር ከኽብሩ ንእግዚኣብሔር ከመስግኑ ኃጢአት ክጸልኡ ብቅድስና ክነብሩ ጎይታ ዓለም ኢየሱስ ክርስቶስ ምእንታና እንታይ ኮነ ኢና ንብል ዘለና ተሰቕለ ሞተ ኣብ ሳልሳይ መዓልቲ ከዓ ካብ ሙታን በኹሪ ትንሣኤ ሙታን ኮይኑ ተንስአ ስለዚ ሞትን ሲኦልን ናብቲ ቃላይ ሓዊ ተደርበዩ ኣብ ራእይ ዮሃንስ ምዕራፍ 20 ፍቕዲ 14 ስለዚ በዚ ዕለት እዚ ሞትን እቲ ስልጣን ዝነበሮ ሞትን ሲኦልን ናበይ ናብቲ ቃላይ ሓዊ ተደርበዩ ስለዚ ነዚ ቀንጢጥ እምበር ብጽድቂ ክንነብር ኣብ ግዜ ትንሣኤ ብብልዒ ብመስተ ብልብሲ ዘይኮነ ነቲ ዝተገብረልና ካብ ሞት ብህይወት ከም ዝተለወጠ ተረዲና ተለዊጥና ንሕና ድማ ተለዊጥና ብጽድቂ ብቅድስና ብፍቕሪ ከነኽብሮ ነቲ ዝተገብረልና ውዕለታ ብምርዳእ ከነኽብሮ ቤተ ክርስቲያንና ሓደራ ትብለና ማለት እዩ ኣብ ኢሳይያስ እውን ምዕራፍ 25 ፍቕዲ 8 ልክ እግዚኣብሔር ንሞት እንታይ ገብረይ ከጥፍኦ እዩ ዝብል ተጻሒፉሎ ማለት እዩ ስለዚ ሞት ጸልኢ ስለ ዝነበረ ጸላኢ ስለ ዝነበረ ኣብ ልዕሊ ደቂ ሰባት ይገዝእ ስለ ዝነበረ ማለት ብዲያብሎስ ሰቢሉ ኃጢአት ሞት
ዲያብሎስ እዚኦም ኩሎም ተሳዒሮም ኣበየላ ዓወትካ ተባሂሎም ክርስቶስ ኢየሱስ ኣብ ልዕሊኦም ብዓወት ከም ዝተዓወተ መጽሓፍትና ይነግሩና ማለት እዩ። ብክርስቶስ ተኻፈልቲ ጽድቂ ኣምላኽ ምእንቲ ክንከውን ንሱ ሓንሳእ ንሓዋሩ ምእንተኦም ሞተ ይብለና። ብክርስቶስ እንታይ ክንከውን? ተኻፈልቲ ጽድቂ ኣምላኽ ምእንቲ ክንከውን። ስለዚ ሕጂ ንሕና ተኻፈልቲ ጽድቂ ኣምላኽ ኢና። ኣብ ውሽጢ ጽድቂ ኣምላኽ እንነብር ኣመንቲ ክርስቶስ ኢና። ስለዚ እምበር ኣብ ቀዳማይ ቆሮንጦስ ምዕራፍ 5:20 ብክርስቶስ ተኻፈልቲ ጽድቂ ምእንቲ ክንከውን ንሱ ምእንቲ ሓጢኣት ሞተ። ስለዚ ኢኻ በቲ ምዱብ ግዜ ምእንቲ ሓጥኣን ሞተ። ንሕና ሓጥኣን እንከለና ግብሪ ጽድቂ ዘይብልና እንከለና ምእንቲ ሓጥኣን ክርስቶስ ምእንታና ሞተ ዝብሎ። ስለዚ እምበር ክቡራን ህዝበ እግዚኣብሔር ነዚ እንተደኣ ተረዲእናዮ ነቲ ዝተገብረልና ኣብ ዕብራውያን እውን እቲ መልእኽቲ ብሓደ ኮይንና ክንሪኦ ኣብ ዕብራውያን ምዕራፍ 2 ነቲ ሓሳብ ገሊፅዎ ኣሎ ማለት እዩ። እንታይ ኢሉ ገሊፅዎ ዘሎ? ከምዚ ብል ፍቅዲ 2 ምዕራፍ 2:14 ማለት እዩ። ኣነን እቶም ኣምላኽ ዝሃበንን ውሉድን ኢና ይብል። እቶም ውሉድ ስጋን ደምን ዝለበሱ ስለ ዝኾኑ ኢየሱስ ከምኦም ሰብ ኮነ። እዚ ከዓ ብሞቱ ነቲ ኣብ ልዕሊ ሞት ስልጣን ዝነበሮ ዲያብሎስ ምእንቲ ክስዕር እዩ። ብሞቱ ነቲ ኣብ ልዕሊ ሞት ስልጣን ዝነበሮ ዲያብሎስ ምእንቲ ክስዕር እዩ። ስለዚ ከምቲ ዝረኣናዮ ከዓ ሞት ድሕሪ ደጊም ኣብ ልዕሊ ክርስቶስ እንታይ ይብሉን? ስልጣን የብሉን። ኣብ ልዕሊ ክርስቶስ ጥራይ ኣይኮነን፣ ኣብቶም ብክርስቶስ ዝኣምኑ በቲ ሓደ ወዱ ዝኣምን ናይ ዘላለም ህይወት ኣለዎ ተባሂሉ ዝተጻሕፈሎም እውን ኣብኦም እውን ሞት ድሕሪ ደጊም ስልጣን የብሉን፣ ድሕሪ ትንሳኤ ስልጣን የብሉን። ግን እቲ ሕጂ ንሞት ብገዛእ ፍቓድና ባዕልና ኢና ንእግዚኣብሔር ብዘይምእዛዝ ብጽድቂ ብዘይምንባር ኣብ ጽድቂ ኣምላኽ ብዘይምንባርና ንሞት ናብ ገዛእ ርእስና ከምቲ ኣዳምን ሄዋንን ብፍቓዶም ትእዛዝ እግዚኣብሔር ኣፍሪሶም ካብ ናይ እግዚኣብሔር ክብሪ ካብ ናይ እግዚኣብሔር ቅድስና ዝወፁ ሎሚ እውን ብገዛእ ፍቓድና ካብኡ ክንወፅእ እንተዘይክኢልና ካብዚ ጽድቂ እዚ ከውፃና ዝኽእል ሓይሊ የልቦን። ምክንያቱ ዋጋ ተኸፊልልና እዩ። ከምቲ ብኣዳም ብዙሓት ዝሞቱ እማ ሓጢኣት ኣብኣቶም ዝነገሰ ይብል ኣብ ሮሜ ምዕራፍ 5 ከምኡ ድማ እቲ ብክርስቶስ ኢየሱስ ዝኣመኑ እሞ ብክርስቶስ ዝርከብ ጽድቂ ከመይ ኣዕዚዞም ዘይነግሱ ይብል። ኣዕዚርና ኣብቲ ጽድቂ ክንነግስ ከም ዝግባአና ከም ዝነገስና ይነግረና። ስለዚ እምበር ነቲ ዝተኸፍለልና ዋጋ ብምርዳእ ክብሪ ዝኽሪ ትንሳኤ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብኸመይ ኢና ነብዕሎ ዘለና? ብኸመይ ኢና ነኽብሮ ዘለና? ብብልዒ ብመስተ ዲናስ ወይስ ተንሲና ብቓል ኣምላኽ ብምዝርራብን ተለዊጥና? ንሕና እውን ተለዊጥና ምስ ክርስቶስ መይትና ኣብ ሞቱ ሓቢርና ኣብ ትንሳኤ ከዓ ምስኡ ተንሲእና ማለት ካብ ሓጢኣት ካብ ፍትወት ዓለምን ተፈሊና ብቅድስና እናነበርና ኢና ነኽብሮ ዘለና። ስለዚ ገዛእ ርእስና ክንሓትት ክንምርምር ይግባአና እሞ እግዚኣብሔር ብድጋሜ እንኳዕ ብሰላም ናብ ብርሃነ ትንሳኤኡ ኣብፅሓና። እግዚአብሔር ብሰላም ብፍቕሪ ብእምነት ብስነ ምግባር ብጽድቂ በቲ ዝተኸፍለልና ዋጋ እናስተንተና ክንነብር ይደግፈና። ቃል ስጋ ኮነ።